ድሕሪ ፍቕሪ ዘሎ ምፍልላይ። ዳያሪ፣ ሎሚ ናብ ድሕሪት ተመሊሰ ክዝክር ከለኹ፣ ብኻ ዘይተላለኽዋ ይብል፣ ብኻ ቁጽራ ወሲደ ኣብ ቆፎ ሞባይለይ ዘይመዝገብክዋ ይብል፣ ብኻ ዘይተፋቐርና፣ ካብኡ ሓሊፍና ድማ ብኻ ዘይተመርዓና ይብል። ኩሉ ፍቕሪ ናብ ሓዳር ዘብጽሕ መሳልል የብሉን ይበሃል እሞ፣ ኣነ ግና ዕድለኛ ኣይኮንኩን። ፍቕሪ ናብ ሓዳር ሰጒሙ። ኣበይ እሞ ግዜ እንተዝምለስ፣ ናብታ ዝተላለናላ ሒዘያ ከይደ፣ ኣሚራይ ኣብዚ ግደፍኒ ምበልክዋ። ኣብ ሓሳበይ መጺኣ ዘይትኸይድ ኣሚራይ ጥራይ እያ። ህይወተይ ብዝኽርታታ እየ ኣዕለቕሊቑ። ዋላ ነቶም ክርስዖ ኢለ ዝወስዶም መንገድታት ከይተረፈ ናብኣ እዮም ዝመርሑኒ። ደያርየይ፣ ነጋረቱ ድንግርግር ኢልንኪ፣ ቀሰ ኢለ ካብ መጀመርታ ከዕልለኪ እየ። ኣሚራ፣ ሰንበት ኣብቲ እንዳ ኣውቶቡስ ሒዝካያ ምጻእ፣ ኣቦ ክቕበለካ ኢላትካ ኣላ። ሰቲ ንቤቲ ጓልና ረክብ ኣቢላትኒ ክትከይድ ሕቖኣ ሂባትኒ ተበገሰት። ቀረባ መሓዛ ኣሚራን ፈታዊትናን እያ። ሰቲ፣ ሓንሳብ ክዛረበኪ ደልየ ኣለኹ። ካባይ ርሕቕ ኢላ ከይሰኮመት ተዛረብክዋ። ዝለመደቶ ዘረባ እዩ። ኮፍ ኣቢለ ሓደ ፍሉይ ነገር ኣይኮንኩን ከዕልላ መዲበ። ኣሚራይ ከመይ ኣላ? ደሃይ ናይታ ደጊማ ኣብ ጎነይ ዘየላ በዓልቲ ቤተይ ነበር እየ ዝሓትት ነይረ። ጽቡቕ ኣላ፣ ሰቲ ሕጽር ኣቢላ መለሰትለይ። ንቤቲ ጓልና ብመንገዲ ገይራ ሰዲዳትለይ። ገጸይ ክትርኢ መደብ የብላን። ብዘይ ብኣኻ ደቂቕ ኣይነብርን ትብለኒ ከም ዘይነበረት ክትርሕቐኒ ነቲ መንደቕ ጽልኢ ባዕለይ ነዲቐዮ። እታ እኳ ዝሞተት ርግቢት ሪኣ ዝርንዛሕ ትነብዕ ዝነበረት ለዋህ ኣፍቃሪተይ ነበር ገጸይ ካብ ዘይትርኢ ነዊሕ ግዜ ሓሊፉ። እንታይ ኮይና ባዕላ ሒዛታ ዘይመጸት? ዓይኒ ዓይና እናጠመትኩ ንሰቲ ተወከስክዋ። ናፍቖትን ሕርቃንን ተሓዋዊስኒ ከሎ ይዛረባ ነይረ። ምስ ኣሚራይ ካብ ንፈላለ ዓመትና ረጊጽና ነበርና። ሳሚ እናፈለጥካ? ሰቲ ሓውሲ ምግራም ምቁጣዕን ኣንጸባሪቓ ጠመተትኒ። ካብ ኣንደበታ ሓሊፈ ወላ ኣብ ኣጠማምታኣ ንነብስኻ ሕተታ ዝብል መልእኽቲ ዝሓዘለ ነበረ። ሓቃ እያ። ኣሚራ ገጸይ ክትርኢ ከም ዘይትደሊ ኣንዳዕዲዐ ዝፈልጥን መዓልታዊ ዝጭልጥን ዕረ እዩ። መንግስቲ ሽወደን ድሕሪ ብወግዒ ምፍልላይና ተሰማሚዕና ውላድና ክንኣሊ ፈቒድልና። ኣብ ዝቑጸር ኣጋጣሚታት እንተዘይኮይኑ፣ ኩሉ ሳዕ ንቤቲ ብሰቲ ገይራ እያ ትሰደለይ። ኣሚራይከ እንታይ ትብል? ካብ ኣሚራይ ምፍልላየይ ምስ ስደት ተደማሚሩ ልዕሊ ዓቕመይ ኮይኑኒ ነይሩ። ንቤቲ ጓለይ ብጸጋማይ ኢዳ ሒዘ ይዛረባ ነይረ። ቅጭን ጓለይ 5 ዓመት መሊኣ ነበረት። ወላ ሓንቲ ሳሚ፣ ከም ቀደማ ናባኻ ክትምለስ መደብ የብላን። ኣብዚ ሕጂ ግዜ እውን ይቕረ ዝብል ቀልቢ ዘለዋ ኣይመስለንን። ብዙሕ ግዜ ከረድኣ ፈቲነ። መዓልታዊ ሽምካ እንተልዒለላ ብብኽያት ትብሎን ትዛረቦን ኣይትፈልጥን እያ። ድሕሪኡ ግን ልባ እምኒ የእትያ ሜክኣፕ ጌራ ስራሕ ትኸይድ። ሰቲ ዝረኣየቶ መስከረት። ቀደም ፈታዊትና ኔርኪ፣ ሎሚ ግን ተቐይርክኒ። ንሰቲ ሓረቕኩላ። ግብረ መልሳ ተስፋ ዘቑርጽ ነበረ። ሳሚ ካልእ ኣለካ ዲኻ ክኸይድ? ሰቲ ውልዕ በለት። ኣይትሓዝለይ። ርግኣተይ ተበሪዙ፣ ንቡር ህይወት ናብራን ክመርሕ ከም ዘይናተይ ተቐቢለዮ። ፍቓደኛ እንተኾይንኪ ኮፍ ኢልና ክነዕልል። ተወከስክዋ። ሕቶይ ኣየዕበረትን። ርእሳ ብኣወንታዊ ምስ ነቕነቐትለይ ተተሓሒዝና ናብ ሓደ እንዳ ካፈ ኣተና። ኩሉ ሳዕ ኣብ ጎነይ ምዃንኪ ይኣምን እየ። ዝተበተኸ ሓረግ ፍቕርና ከተላግቢ ሰለም ከም ዘይተብሊ እውን ይኣምን እየ። ዝኣዘዝናዮ ወይተር ሰሚዓትና ካባና ምስ ረሓቐት ተዛረብኩ። ዝኣበስካዮ ኣበሳ ይቕረ ዝበሃል ኣይኮነን። ሰቲ ኣብ ጎኒ መሓዛኣ ጠጠው በለት። ኣንዳዕዲዐ እፈልጥ። ክልተ ሰብ ሓዳር ምስ ተፈላለዩ ክልተ ቤተሰብ ይግምዑ። ናይ ክልቴና ሓዳር ድማ በትሪ ሙሴ ከም ዝወደቖ ካብ ሽወደን ሓሊፉ ዓዲ በጺሑ። ኩሉ ቤተሰብ ዘበለ ፈንፊኑኒ። ግደ ሓቅስ ንስኺ ኣይረሓቕክንን፣ በጃኺ ርድእለይ። ልዋም ለይቲ ካብ ዝጠፍኣኒ ዓመት ኮይኑ፣ ክሳብ ሕጂ ተስፋ ኣይቆረጽኩን። ሕማቕ ኣመለይ ድማ ሓንሳብን ንሓዋርን ገዲፈዮ እየ። ኣሚራይ ክትምለሰኒ ክሳብ ሕጂ ሃንቀው ኢለ እጽበ ኣለኹ። ካብ ውሽጢ ልበይ ዝመንጨወ ነበረ። ከም ቀደመይ ክፍትን እየ። ደጋጊምካ ኣይተጨንቃ። ክሳብ ባዕላ ትምለስ ተጸበያ። ተስፋ ስነቐትኒ። ጸገም የብሉን። ንዘለኣለም ክጽበያ እየ። ቃለይ ዛዘምኩ። ሓደ ረፍዲ ካብ ሊብያ ሚስኮል ይመጸኒ። ካብ ስራሕ ነጻ ምስ ኮንኩ ወጺኤ ደዊለሉ። ምሳና ዝዓበየ ወደኮይ ኮይኑ ጸኒሑ። ምስክናይ ስለ ዝተጨወየ 5000 ዶላር ክፈል ተባሂሉ። ኣመና ሰንቢደ። ወደኮይ ቁልሕ ኢሉ ዝጥመቶ ስለ ዘይነበሮ ኣባይ ከም ዝወደቐ ብዘደንግጽ ድምጺ ተዛረበኒ። ዝገብሮ ሓርበተኒ። ኣብ ኤርትራ ገዲፈዮም ዝወጻኹ ስድራይ እውን ቁልሕ ኢሎም ዝጥምትዎ እንኮ ኣነ እየ። መቸም ከም ሽዑ ገይረ ኣማሪረ ኣይፈልጥን እየ። ሓወላ ማለት ኤርትራዊ ማለት ኣብ ዝተቐየረሉ ዘመን ይነብር ስለ ዝነበርኩ ክጣበብ ነይርኒ። ዕሽነት ዝወለዶ ሕማቕ ጥበብ ነይሩ። ንዕለቱ ሓንቲ ሓጺር ሓሳብ መጺኣትኒ። የዕሩኽተይ ብቐጻሊ ዝኣትዋ ናይ ጸወታ ማሽን ኣምሪሐ ሽግረይ ኣብዚ ጀሚሩ ኣብዚ ግን ኣየብቅዕን። ድሕሪ ወደኮይ ከእቱ ዝኣተኽዎ ጸወታ ማሽን ኣብ ህይወተይ ሰሎሎ የእትውለይ። ጸወታ ማሽን ኣብ ደመይ ተወሃሂዱ ከም ዕጸ ፈረስ ክወስዶ ጀመርኩ። ጸገማተይን መዛዘሚኡን ቀጺሉ። ዘዝሓዝክዎ ገንዘብ ድማ ናብ ጸወታ ማሽን ጥራይ ኮይኑ። ኣሚራይ ወትሩ ክትምዕደንን ክትመኽረንን ጀሚራ። ኣነ ከጉድል ንሳ ክትድምር ተረባረብና። በትን በትን ኢላ ወጻኢታት ክትሽፍን ደኺማ። ኣነ ግን በዚ ክዕገት ኣይከኣልኩን። ካብቲ ምስ ኣሚራይ ኮይና ዘጠራቐምናዮ ገንዘብ ኣልዒለ ከይደ ክጻወት ጀሚረ። ኣሚራይ ነዚ ምስ ፈለጠት ዓቢዳን ተጸሊላን። ዝጓዓዞ ዝነበርኩ ፍሉይ መንገዲ ግን ካልእ ሽግር ወሊዱ። ሓደ እዋን ተመንየ ዝሰለምክዋ ኣዋርቕ ካብ ሰፈር ኣውጽኤ ሸይጠ ተጻዊተዮ። እዚ መወዳእታ ናይ ኩሉ ዕብዳን ድማ ኣብዚ ኣሚራ በጺሑ። ዕምሪ ሓዳራይ ድማ ኣብቂዑ ካሕካሕ በለ። ባባ ንዓኻኸ? ቤቲ ጓለይ ካብቲ ኣትየዮ ዝነበርኩ ሓሳብ ኣገላገለትኒ። ካፈ ከምጽኤ ርእሳ እንዳዳህሰስኩ ተዛረብክዋ። እዋን ክረምቲ ኮይኑ መራር ጸሓይ ዝነገሰትሉ ወቕቲ እዩ ነይሩ። ናተይ ተርታ ስለ ዝነበረ ሒዘያ ናብ ሓደ ናይ ቆልዑ መጻወቲ ማእከል እየ ከይድና። ኣሚራ ሎሚ ኣብ ጎነይ የላን። እንኮ እንክሪኣ ተስፋ ትኾነኒ ቤቲ ጓለይ ጥራይ እያ። ኖ ካፈ ባባ፣ ምሸት ድቃስ ክኣብየካ እዩ። ቤቲ ብጥዑም ላህጃኣ መኸረትኒ። ሓቃ እያ፣ ከባቢ ሰዓት 6 ናይ ምሸት ኮይኑ ነበረ። ኣበይ ዘሎ ድቃስ ቤቲ ጓለይ? ከይደቀስኩ እሞ ከመይ ኢለ እየ ክድቅስ? ርእሰይ ሓኸፍ ሓኸፍ ኣበልኩ። ጥዑም ድቃስ ካብ ዝሓረመኒ ነዊሕ ኮይኑ። ዋይ ባባ፣ ኣይተረድኣንን። ቤቲ ጓለይ ድንግርግር በላ። ሓቃ እያ፣ ንዓኣ ዝኸውን ዘረባ ኣይነበረን። ማማ ከመይ ኣላ? ናፍቖት ኣሚራይ ከፍኩስ ወጃዕ ክብል መደብኩ። ንዓኻን ንጎንኻን ትመስል ወሊድካ ከመይ ጌርካ ትርስዖ? ቤቲ ጓለይ ድማ ካብ ዕምበባ ዝተረኽበት ጽጌና እያ። ጽቡቕ! ቤቲ ጓለይ ሓጺር መሊሳ ናብ ጀላታኣ ተመለሰት። ብምኽንያት መዓልቲ ኣደ ንማማ ህያብ ሂብክያ ዶ? ተወከስክዋ። እወ፣ ፋዘር ደይ ድማ ንዓኻ ጽብቕቲ ጊፍቲ ክገዝኣልካ እየ። ፍሽኽ ኢላ ናብ ሕቑፈይ ኣተወት። ኣይግብኣንን እዩ፣ የሕጽር ኣቢለ መለስኩ። ኣነን ሰትን ብሓንሳብ ጎኒ ንጎኒ ኮይንና ናብ ኣሚራን ጓለይን ዝርከበሉ ኣፓርትመንት ከነምርሕ ከለና ምስ ውነይ ኣይነበርኩን። ሰቲ ቀዲማትኒ ካምፓኔላ ምስ ጠወቐት እግረይ ድሮ ረድረድ ክብል ጀሚሮ ነበረ። ቤቲ ጓለይ መጺኣ ምስ ከፈተትና ሓቒፈ ናብ ሳሎን ኣምራሕና። እተው! ኣሚራ ቅርቅር ኢላ ምስ ኣድመጸት ልበይ ብሓጎስን ብድንጋጸን ተነንዩ ሕውስውስ በለኒ። ኢደይ ሰዲደ ንሰላምታ ምስ ሰደድኩላ ሓሊፋ ሓቒፋትኒ። ኣነ እንትርፎ ተዓኒድካ ምጥማት ክሓቑፋ ኣይደፈርኩን። ሕሉፍ ተግባረይ ነዚ ማሙቕ ዘብቅዓኒ ኣይነበረን። ኣሚራይ ቡን ክትቀርብ ሸበድበድ ኣብ ምባል ኣተወት። እንተ ኣነ ግና ክንዮ ትም ኢልካ ምዕዛም ዝኾነ ክብል ኣይከኣልኩን። ሰቲ ኩነታተይ ተረዲኣ ብዙሕ ከተዛርበኒ ትጽዕር ነይራ። ኣነ ግን የዒንተይ ሓንሳብ ኣብ ኣሚራ፣ ሓንሳብ ኣብ ቤቲ ጓለይ፣ ሓንሳብ እውን ብሓሳብ እናተፈራረቐ ረበሸኒ። ሓዚ ባባ! ቤቲ ጓለይ ቀሪባ ኣወል ቡን ኣቐበለትኒ። ሕጂ እውን ቡን መዓስ ደይባ ተደልያ ተቐዲሓ ኣብ ኢደይ በጺሓ ኣይተረድአንን። ገለ ጸገማት ክመጹኻ ከለዉ ህድእ ኢልካ ብምቕባል ክትስዕሮም ይከኣል እዩ። ሰቲ ቀዲማ ኣፋ ከፈተት። ሓደ ካብዚ ድማ እዚ ገጢምካ ዝነበረ ጸገም እዩ። እዚ ሕማቕ ወልፊ ህይወትካን ሓዳርካን ኣባላሽዩ ፋሕ ብትን ኣቢሉኩም። ሰቲ ኣስተንፈሰት። ጸወታ ማሽን ኣቐዲምካ ከም ዝኸሰርካ ዝሕብር ወፍሪ። ኣብቲ ተጸጋጊምሉ ዝነበርኩ ኣብ ክንዲ ካልእ ኣማራጺ ዘናዲ ሓጺር ሓሲበ። እዚ ጸወታ ድማ ካብ ጁባይ ሓሊፉ ኣብ ሓዳረይ ንፋስ ኣእትዩለይ። ሎሚ ከም ጲላጦስ ኢደይ ኣጽርየ። ህይወት ዝመኸረትኒ ንጹህ ሰብ ኮይነ። ብጣዕሳ ተነኽነኽኩ። ብምንታይ ክኣምነካ? ኣሚራይ ኣፋ ከፈተት። እመንኒ፣ ህይወት ፈቲናትኒ እያ። ህይወት ድማ ብትፈልጦ ኣይትፍትነካን እያ። ብትፈልጦ እንተፈቲናትካ እሞ ፈቲና ዘይኮነስ ድጋሚ ዝኸውን ዘሎ። ሎሚ ግን ተማሂረ ሓቀኛ ኣቦ ክኸውን ቁሩብ እየ። ልመናይ ምሕጽንታይን ኣቕረብኩ። ሳመይ፣ ኣብ ክንዲ ልቦናኻ ልቢ እንተዝውስኹኻ ይበሃል። መቑጸሪ ዘይብሎም ጽባቐታትካ እዛ ሕማቕ ኣበርካ ህይወትና ፋሕ ብትን ኣእትያትሉ። ምቁርን ፈታውን ሓዳር ኔርካ፣ እንተኾነ እንታይ የዕንዚዝካ? ኣብ ከምዚ ወልፊ ወዲቕካ ኣይፈልጥን እየ። ስመይ ድሕሪ ብቕብጥሮት ድሕሪ ምጽዋዓ ዝተረፈ ኣይሰማዕክዎን። ውሽጠይ ከም ሽምዓ ክመክኽ ተሰሚዑኒ። ግዲ ክሓልፈለይ እዩ ብውሽጠይ ዝተመነኽዎ ነበረ። ድሕሪ ምፍቓር ንልብኻ ይቕረ ንምባል ከተዳልዎ ኣለካ። ናትካ ግን በዚሕኒ። ምጻር ስኢነ። ካብ ዓለም ምሉእ ንዓኻ ተመንየ። ንዓይ ዝተፈጥረ ኣይኮነን ክሳብ ዝብል ጌርካኒ። ንዓይ ንጓለይ ኣይጠመትካን። ካብ የዒንታ ብንብዓት ጸረር ክብል ጀመረ። ካብቲ ዝነበርክዎ ቦታ ተሲኤ ኢዳ ሒዘ ክዛረባ ጀመርኩ። ሰቲ ድሮ ተሲኣ ንቤቲ ሒዛታ ንግዳም ገጻ ወጺኣ ነበረት። ኣነ እውን ሓንሳብ ተመንየ፣ ንሳ ድማ ንስኺ ኢኺ። የዒንተይ ሰም እንተበልኩ ኣብ ሕልመይ፣ ቋሕ እንተበልኩ ኣብ ሓሳበይ ወትሩ ኣለኺ። በቶም ብድሕረኽን ዘሕለፍክወን መረርቲ ግዜታት ቃል ይኣትወልኪ። እቲ ሕማቕ ወልፈይ ገዲፈየ፣ ኣመት ናብራይን ሓዳረይን ክገብር እየ። ዝሓለፈ ምፍልላይ ጽምዋ የብቅዕ በልዮ። ንኹሉ ረሲዕኺ ይቕረ ኩንካ በልኒ። ካብ ልቢ ዝፈሰሰ ዝነበረ ምሕጽንታይ ነበረ። እንድዒ፣ ሕራይ ይቕረ ይኹንካ በቃ። ኣሕጺራ መለሰትለይ። ብኢዳ ስሒበ ሓቒፈ ስዒመያ። ካብታ ህሞት እቲኣ ድማ ጸገማተይን ሽግራተይን ተወዲኦም ካሕካሕ በሉ። ጸሓፊ ፊልሞን ገብረመድህን፣ ኣቕራቢ ሃብቶም ሓጎስ።